ዝኸበርክንን ተኸታተልቲ ኤሪትሪያን ሚድያ ኔት ኣስመራ። እንሆ ንሎሚ እውን ኣብ ፖለቲካ ዘተኮረ ፍሉይ ትሕዝቶ ሒዝናልኩም ቀሪብና ኣለና። ነዚ ትሕዝቶና እዚ ናብ ብዙሓት ኤርትራውያን ምእንቲ ክባጻሕ ብወገንኩም ብዓቢኡ ሳብስክራይብ ክትገብርዎ፣ ዝገበርኩም ድማ ሼርን ላይክን ብምግባር ክትተሓባበሩና እናተላበናን ምክትታልኩም እናዓደምናን ናብቲ ትሕዝቶና ንሰግር ኣለና። ጃንዳ ወያነ ንኢትዮጵያ፣ ኤርትራን ቀርኒ ኣፍሪቃን ንምፍራስ ዝተዓጥቁ ከዳዓት እዮም። ጭፍራ ወያነ ካብ ዝተመስረተሉ ሰብዓታት ክሳብ ሕጂ ኣብ ሓንጎሎም ንዘንበርዎ ሓደ ሓሳብ ክልውጥዎ፣ ከመሓይሽዎ ይኹን ሓንሳብን ንሓዋሩን ከገላግልዎ ኣይክእሉን እዮም። ወያነ ከም ኣብ ውሽጢ መቓብር ኮፍ ኢሉ ዳግማይ ብህይወት ንምንባር ኣብ ትርጉምን ውጽኢትን ዘይብሉ ቃልሲ እተጸምደ ውድብ እዩ ነይሩ። ከምኡ እዩ ነይሩ። ሕልሚ ወያነ ንዓባይ ትግራይ ብዋጋ ህዝብታት ኤርትራን ኢትዮጵያን ክውን ንምግባር እዩ ነይሩ። ኤርትራ ብጌጋ እተፈጥረት ሃገር እያ፣ ክትፈርስ ድማ ኣለዋ። ትግራይ ብኣንጻር እዚ በዚ ሕጂ ሒዛቶ ዘላ ጂኦግራፍያዊ መልክዓ ምድሪ ክትቅጽል ዘይኮነት፣ ዓባይ ወደብ ዘለዋ፣ ሰፊሕ ናይ ሕርሻ መሬት እትውንን፣ ኣብ ቀርኒ ኣፍሪቃ እታ እንኮ ማእከል ስሕበት ጂኦፖለቲካዊ፣ ዲፕሎማስያዊ፣ ስትራቴጂያዊት ሃገር ኮይና እናተፈርሐት ክትቅጽል እያ ዝብል እዩ ነይሩ ሕልሚ ናይ ወያነ። እንታይ ዝበልዎ ሕልሚ እዩ? ንኻልኦት ጨፍሊቕካ ንስኻ ክትሃጥር። እቲ ኣዝዩ ዘደንጹ ጭፍራ ወያነ ምስ ግዜ እውን እንተኾነ ከይተመሓየሹ እዮም ጠፊኦም ዘለዉ። ነቲ ኣብ 1975 ዘጽደቕዎ ማኒፌስቶ ንዕኡ ዋላ ኣብዚ 21 ክፍለ ዘመን እውን ደጋጊምካ ካብ ምንባቡ ክገላገሉ ይከኣሉን። ስለ ዝኾነ ድማ እዩ እቲ ኣብ ቀጻሊ ዘውጽዎ ሰነዳቶም ንህሉው ፖለቲካዊ፣ ቁጠባዊ፣ ማሕበራውን ዲፕሎማስያውን ኩነታት ኢትዮጵያ ኣብ ግምት ዘየእትዉ። ከምቲ ሄግል ዝተባህለ ምሁር ዝበሎ፣ ጃንዳ ወያነ ካብ ተመክሮ ኣይተማህሩን። ብኣንጻር እዚ ግን ፍጹም ኣይርስዑን እዮም። ሓቂ ዘለዎ ዝብላዕ ዘረባ እዩ። ከመይሲ ቅድሚ 47 ዓመታት ኣብ ደደቢት ንዝጸሓፍዎ ማኒፌስቶ ጭፍራ ወያነ ከይረስዑ ነቲ ጽሑፍ መጠረዚ ጥራይ እዮም ዝቕይርሉ ዝነበሩ። ኣብቲ ማኒፌስቶ ከም ጸላኢ ዘስፈርዎ ኣብዚ ዳሕራይ ግዜ እውን እንተኾነ ብዓይኖም ጸላኢ ኮይኑ እዩ ዝቕጽል። ነዚ ጸላኢ ዝብልዎ ድማ ይወግእዎ፣ እንተኽኢሎም ከኣ ካብ ገጽ ምድሪ ከወግድዎ ይጽዕሩ። ኢትዮጵያ ብኸምቲ ዝበልዎ ኣብ ትሕቲ ምቁጽጻሮም ክትከውን፣ ክትከፋፈል፣ ክትመቓቐል ኣለዋ ዝበልዎ እንሆ ኣብ ዝሓለፈ 27 ናይ ስልጣን ዓመታቶም ተዋሲኦምሉ ነይሮም እዮም። ኲናት ኣሳዊሮም ንሕድሕዱ ብሄራት ኢትዮጵያ ኣባሊዖሞም። ክሳብ ሕጂ ኸኣ እቲ ንሳቶም ዘሳወርዎ ሓዊ ንብሄራት ኢትዮጵያ የባልዖም ኣሎ። እቲ ካብ 2020 ማለት ቅድሚ ክልተ ዓመታት ዝጀመረ ኲናት ነካይዲኦም ዝያዳ ዘነጸረ እዩ ነይሩ። እቲ ብህዝባዊ ማዕበል ስልቲ ኲናት ዝጥቀሙሉ ኣካይዳ ካብታ ዝተፈጠሩላ ዓመተ ምህረት ማለት 1975 ዝጀመርዎ ምንባሩ ኸኣ መን ይርስዖ? ኣብ ልዕሊ ኤርትራ ዘካየድዎ ኲናት ብምሉኡ ናይ ቀረባ መዘኻኸሪ ሰነዳትና ዘስፈሮ ሓቂ እዩ። ድሕሪ 2020 ምውራር እዚ ሰሜን ናይ ኢትዮጵያ ድማ ብዝለዓለ መልክዕ ነቲ ቅድሚ 100 ዓመታት ምዕራባውያን ዝተጠቕምሉ ህዝባዊ ማዕበል ስውር ኲናት ተጠቒምካስ ኣብ መወዳእትኡስ መጥፊኦም ኮነ ደኣ። እቲ ኣዝዩ ዝገርም ድማ ኣብ ናይ ቀደም እዋን ቃልሲ ናይ ጭፍራ ልዕሊ ርብዒ ሚልዮን ተጋሩ ኣጨፍጪፎምን ኣቕቲሎምን ከም ዝኣተዉ እንሆ ታሪኽ ትማሊ ዝፈልጡ ምስ ናይ ሎሚ ኣካይዶም እናተኣሳሰሩ ይገልጽዎ ኣለዉ። ካብ 2020 ዓመተ ምህረት ክሳብ ሕጂ ካብ ፍርቂ ሚልዮን ንላዕሊ ዝግመቱ መንእሰያት ተጋሩ ከም እተቐትሉ ብወግዒ ክሕበር ጀሚሩ ኣሎ። እዚ ድማ ኣብ ኲናት ጥራሕ እዩ። ዝኸበርኩም ተኸታተልትና፣ ጃንዳ ወያነ ኣብ ስልጣን ኣብ ዝነበረለን 27 ዓመታት ኣዝዩ ኣዝዩ ብዙሕ ግፍዕታት እዩ ፈጺሙ። ቀንዲ ዕላምኡ ንምትግባር ድማ ነዘን ዘስዕባ እዩ ዘተኩር ነይሩ። እዚ ጭፍራ ዕምሪ ስልጣኑ ብኸመይ የናውሕ? ነቲ ኣብ ማኒፌስቶኡ ዘስፈሮ ምምስራት ዓባይ ትግራይ ብኸመይ መሰረት የንጽፍ? ብዘይካቲ ኣብ ውሽጢ ኢትዮጵያ ዝተኸተሎ ፖሊሲ ከፋፊልካ ግዛእ፣ ነተን ኣብ ጎረባብቲ ዝርከባ ሃገራት ቀርኒ ኣፍሪቃ ብኸመይ ዓብሊሉ ኣብ ዝፋን ቀርኒ ኣፍሪቃ ይድይብ? ንድጉል ሕልምታት ሃገራት ምዕራብን ኣሜሪካን ብኸመይ የሳልጥ? ተኣማኒ ንምዃን ካብኡ ንዝሕተት ዋጋ ብዘየገድስ ዕንወቱን ዝኸትሎ ኣሉታዊ ሳዕቤናቱን ብዘይምጽብጻብ ንዝተዋህቦ መምርሒ ብኸመይ የተግብር? ዕቑር ሃብትን ጸጋን ኢትዮጵያ መዝሚዙ ሕልምን ክውንነትን ንምጥዕዓም ንተጋሩ ኣብ ኢትዮጵያ ኣብ ቅርሕንቲ ንምእታው ዝወሰዶ ኩሉ መልክዓት በደል እንሆ ሎሚ ዋግኡ ክሳብ ክንደይ ከቢድ ምዃኑ ብተግባር ተረጋጊጹ ኣሎ። ንኹሉ ብሓይልን ብኹናትን ክትፈትሕ ምድላይ ካብ ሜዳ ትግራይ ተማሊእዎ ዝመጸ ህያብ ማኒፌስቶ ናይዚ ጭፍራ እዩ። ዝኸበርኩም ተኸታተልትና፣ ህዝብን መንግስትን ኤርትራ ካብ ኣርባዓታት ጀሚሩ ንዝተጓዕዘሉ መስርሕ ንድሕሪት ምስ እንፍትሾ፣ ንዝሓለፈ ከም ተመክሮ እናተጠቕመ፣ እናመሓየሸ፣ ብሓድሽ እናቐየረ፣ ካብ ሕሉፍ ጌጋታቱ እናተማሃረ ስለ ዝተጓዕዘ ጥራይ ድማ እዩ ዓወቱ ጨቢጡ ናብ ዝርከበሉ ደረጃ ዝተሰጋገረ። ሃገራት ምዕራብ ይኹኑ ኣሜሪካ ንመንግስትን ህዝብን ኤርትራ ብዝግባእ እዮም ዝርድእዎ። ብቓላቶም ተዓምጺጹ ንገዛእቲ ስርዓታት ኢትዮጵያ እቲ ሽዑ ብዝገብሩሎም ዝነበሩ ወተሃደራዊ፣ ቁጠባውን ዲፕሎማስያውን ሓገዛት ኢዱ ሂቡ ተማሪኹ፣ በቲ ንሳቶም ዘቕርብሉ ረድኤት ስርናይን መድሃኒትን ተታሊሉ ተኾርምዩ ንኽርእይዎ ዝነበሮም ባህጊ ፍጹም ስለ ዘይሰመረሎም ድማ እዮም ክሳብ እዛ ሰዓት እዚኣ ንኸጥፍእዎ ኣብ ልዕሊ ዝጋልብዎ ጃንዳ ወያነ ተወጢሖም ላዕልን ታሕትን ዝብሉ ዘለዉ። ህዝባዊ ግንባር ዕላማ ዘለዎ ውድብ እዩ። ዕላምኡ ንምዕዋት ኣብ 1978 ዝተፈላለየ ሜላታት ብምጥቃም ብዘየገድስ ዝወስዶ ግዜ ድሕሪ ነዊሕ ምርብራብ ክንዕወት ኢና እናበለ እዩ ኣዝሊቑ። ብኣንጻር እዚ ጭፍራ ወያነ ኣይመሃርን እዩ። ስለ ዘይመሃርን ስለ ዘይርስዕን ንህሉው ፖለቲካዊ፣ ወተሃደራዊ፣ ዲፕሎማስያዊ ኩነታት ስለ ዘየንብብ እንሆ 44 ዓመታት ንድሕሪት ተመሊሱ ከምዚ እናበለ ክትንትን ተሰሚዑ። ዝገርም እዩ። እዚ መገዲ እዚ ካብዚ ኣስመራ ዝዓስከረ ናይ ተፈጥሮ ተጻይ ከመይ ይዕሎ ዝብል ሰነድ እንተጀሚርና፣ እዚ ሰነድ ኣዋርሕ ምርምር ዝወሰደ ዓብዪ ሰነድ እዩ። ንትግራይ ሴንትራል ኮማንድ እዩ ዘቐርብ። ኣብዚ ሰነድ እዚ ዝተነጸረ ሰለስተ ግንባራት እዮም። ሕጂ ኦልረዲ ኦብቪየስ ስለ ዝኾነ ምግላጹ እውን ዘሰክፍ ኣይኮነን። እቲ ቀዳማይ ዛላምበሳ፣ ዓዲ ቀይሕ፣ ደቀምሓረ። እቲ ካልኣይ ገርሁ ስርናይ፣ ጾሮና፣ ደቀምሓረ እዩ። እቲ ሳልሳይ ራማ፣ ዓዲ ዃላ፣ መንደፈራ እዩ። እዚ ንሻዕብያ ዘፍርሐሉ ምኽንያት መንቀሊኡ ታሪኻውን ወታደራውን እዩ። ካብ ታሪኽ እንተ ደኣ ጀሚርና፣ ኣብዚ ናይ 30 ዓመት ኲናት ኣብ 77፣ 78 ሻዕብያ ካብ ኣስመራ ዙርያ ተነቓቒሉ ናብ ሳሕል ኣውራጃ ክኸይድ ዝተገደደ፣ ደርግ ነዘም ድፋዓት ምስ ኣፍረሰ እዩ። ኦፍኮርስ ደሓር ዝተገብረ እዚ ናይ ዓዲ ያዕቆብን ናይ ዒላ በርዒ ውግእ ዓብዪ ኣበርክቶ ነይርዎ። ግን እቲ ቀንዲ እዚ ድፋዕ ምስ ፈረሰ እዩ እንትን ከም ዝተሳዕረ ዝፈለጥ። ሶ ታሪኻዊ ፋክተር ኣሎ። እቲ ዝዓበየ ግን እቲ ወታደራዊ እዩ። ናይ ኤርትራ ሽቨርስፑንክት ወይ ከዓ ስሕበት ማእከል ኣስመራ እዩ። እዞም ግንባራት ካብ ኣስመራ ዘለዎም ርሕቀት ብ100 ኪሎ ሜትር ራድየስ። ሶ ብኸምኡ እዩ ኣብዚ ግንባራት ክነድህብ ኣለና ዝብል ኣሚነ ነይረ። ግዜ ይሓልፍ እዩ ዘሎ። ክንጸንሕ ኣይንኽእልን። ዝከኣል ኩሉ ጌርና ኢና። ዕድል ሂብና ኢና። እቲ ዝለኣኽ መልእክታት እውን ልኢኽና ኢና። ብዕሊ ነናብ ዝምልከቶም እውን ብዘለና መራኸቢ። ስለዚ ንሕና ወዲእና ኣለና። እዝስ ኣየገርምን ዶ? መን ንመን እዩ ከዐሽዎ? ኣብ ወራራት ወያነ ነዘን ስልትታት ከም ዝፈተንወን ብኸመይ ረሲዖሞ? ኣብ እግሪ መኸል፣ ዓዲ በጊዖን ግንባር ቡሬን ካብ ዝተጠቕሙሉ ሜላ እንታይ ተማሂሮም? ናይቲ እዋን እቲ ምስኣቶም ካብ ዝነበረ ጀነራል ወዲ ወረደ ዝተባህለ መራሒ ወተሃደራዊ ክንፊ ናይቲ ጭፍራ፣ ኣብ ሳልሳይ ወራር ወያነ ኣብ ግንባር ዓሰብ ኣገዲዱ ክንደይ ኣሽሓት ከም ዘህለቐ በምሓርኛ ኣብዚ ቀረባ እዋን ተዘክሩ ኣካፊሉ ነይሩ እዩ። በኢትዮ ኤርትራ ጦርነት ለምሳሌ አሁን እንግዲህ በከፍተኛ ደረጃ የሰራዊቱ መሪ የሚባለው ታደሰ ወረደ ነው። በነገራችን ላይ ታደሰ ወረደ ሰራዊት መርቶ አያውቅም። በእነሱም ያውቁታል እኮ፣ በደንብ አድርጎ ነው የሚያውቁት። ታደሰ ወረደ እንደዚህ ነው። በሌላ የስራ ዘርፍ ነው የመጣው። አሁን የሰራዊት አዛዥ ነው የተባለው። በኢትዮ ኤርትራ ጦርነት እኔ ቡሬ ነው የነበርኩት። ቡሬ ለእኔ የተሰጠኝ ግዳጅ ከእኔ ፊት ለፊት ያለው የኤርትራ ሰራዊት ክፍለ ጦሮች ስምንት ነበሩ፣ 525ኛን ጨምሮ ማለት ነው። ለእኔ የተሰጠኝ ግዳጅ በዛ በኩል ማጥቃት ስለማንችል ይሄን ስምንት ክፍለ ጦር ለ3 ቀን ማቆየት ነው። እኔ የያዝኩት ደግሞ አንድ ክፍለ ጦርና አንድ ብርጌድ ነው። እዛ ስምንት ክፍለ ጦር ነው ያለው፣ ልብ አድርግ። አሁን እንግዲህ ይመስለኛል ያኔ እንደምናየው የኤርትራ መንግስት ዋና ማጥቂያ አቅጣጫው በቡሬ በኩል ነው የሚል አስተሳሰብ ይዞ ሊሆን ይችላል። ያን ሰራዊት 3 ቀን አስቆይቻለሁ እኔ። ከዛ በኋላ በዛ በኩል ውጊያ አልተደረገም እና እሱ በአዛዥነት መጣ። በአዛዥነት ከዘራ እንዲህ እያሽከረከረ መጣና ጦርነት ተጀመረ። ተጨፈጨፍን። አንድም ቦታ ፈቀቅ ማድረግ አልቻልንም። አንድ ክፍለ ጦር ያመጣል፣ ያስገባል፣ ይጨፈጨፋል። ሌላ ክፍለ ጦር ያመጣል፣ ያስገባል፣ ይጨፈጨፋል። ብርግጽ ከኣ እቲ ዘጋጠመ ንሱ እዩ። ካብ ኣፍንጭኡ ኣርሒቑ ዘይጥምት፣ ካብ ዓቕሙ ንላዕሊ ንኲናት ዝህውትት፣ ሕቖ ከውሒ ኣባ ጎብየ፣ ልቢ ዕብዩ ኲናት ተኣበየ፣ ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዩ ኲናት ተኣበየ። ንሕና ንወረርቲ ሻዕብያ ክንድምስሶም ኢና። ካብቲ ዘዘለውዎ ጎዳጉድ በቦንቂርካ ናይ ምውጻእ ክእለትን ዓቕምን ኣሎና እናተባህለ፣ ዓቐን ዘይብሉ ሓሶት ኣብ ውሽጢ ሃገርን ወጻእን እዝኒ ሰብ ቀዲዱ ዜና ዓለም ብሒቱ ዝቐነየ ፈራዕ ፈራዕ ደኣ ኣብ ምንታይ ኣተወ? መልሲ ናባኹም እዩ ጭፍራ ወያነ። ወዮ ጆንትራ እዩ፣ ኣይተማህረን፣ ድልየት የብሉን ዝበልኩሞ፣ ነቲ ካብ ስቕ ንብል ንፈትን ኢልኩም ዓይንብለይ ስንብለይ ዝኣተኹሞ ኲናት፣ እቲ ትንዕቅዎን ተካሻምሽዎን ዝነበርኩም ጅግና ውላድ ሳዋኸ ርኢኹሞ ዶ? ኣብራኩም ሓምሽሹ ናብ ሬሳ ቀይሩ፣ ምሩኻትኩም ንጋዜጠኛታት ዓለም ዘረከበ ቆራጽ ኤርትራዊ መዓንጣኸ ከመይ ረኺብኩሞ? ንኻልኣይ ግዜ መልሲ ናባኹም እዩ ጭፍራ ወያነ። እምበር ንኲናት ንሕናስ ፈሪህናያ ኣይንፈልጥን። ሽርክነት፣ ሽርሒ ጉርሒ፣ ጉራ ታህዲ ኣይነፍሒ። ረኣዮ በል ተኾይኑ መፍትሒ፣ ጽገባ በል ተኾይኑ መፍትሒ። ሕቖ ከውሒ ኣባ ጎብየ፣ ልቢ ዕብዩ ኲናት ተኣበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዩ ኲናት ተኣበየ። ኮሪዕካ ተኹርዕ ወዲ ሳዋ፣ እታ መርዛም ጥይትካስ ረኸብዋ። ጀንቱራኻስ ሕጂ ይፍለጥዋ፣ ጀንቱራኻስ ሕጂ ይፍለጥዋ። ኣይተናሕስየሎም ይጽበብዋ፣ ኣይተናሕስየሎም ይጽበብዋ፣ ኣይተናሕስየሎም ወይ ይጽበብዋ። ማይዶ ጸባ ኣብሎም ፍለጦም፣ ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዩም ክሳብ ዝብሉ እቶም ጎይተቶም፣ ስዩም ክሳብ ዝብሉ እቶም ጎይተቶም። ኣንታ ዓቢ መምህር ዘይሽበር፣ ኣንታ ዓቢ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ጉራ ታህዲድ ኣይነፍሒ። ረኣዮ በል እንተኾይኑ መፍትሒ፣ ጽገባ በል እንተኾይኑ መፍትሒ። ኣብ መርሓ ኣካይዳ ህዝባዊ ግንባር፣ ከምቲ ኩሉ ዝፈልጦ፣ ዑብታን ፈኸራን የለን። ወያነ ወዮ ደኣ ሓንጎል ኣይተዓደሎን እምበር፣ ኣብ 80ታት ዘድልን ዘየድልን ፍንጭራዕ ኣብ ዝተጸምደሉ ወቕቲ እውን ህዝባዊ ግንባር ሓንቲ ሓጻር ዘረባ ጥራሕ እዩ ኣተንፊስሉ። ትም ምባል ስለ ዝመረጽና ትም ኢልና ኣለና ንእትብል ሓጻር ዘረባ ጥራሕ ብምውጻእ ንዝተዋህበ መልሲ ወያነ እሞ ብኸመይ ክዝክሮ? ኣይኮነንዶ ናይ 20 30 ዓመታት፣ ካብ 2020 ክሳብ 2022 ኣብ ዝነበራ ክልተ ዓመታት ንዘካየድዎ ወራር እውን ኣይዝክርዎን እዮም። ወይ እውን ክዝክርዎ ፍጹም ኣይደልዩን። ብኸመይከ ክዝክርዎ? ኣሸቆልቶም ንዝገብርዎ ጸይቂ ከይተረፈ ናይ እንቋዕ ሓጎሰኩምን ሓጎሰናን መልእኽቶም ብመራኸቢ ብዙሓን ኣመሓላሊፎም እውን ኣየሰከፎምን። ኣብዚ ቀረባን ሓጺርን ግዜ ጥራሕ ባይቶ ጸጥታ ሕቡራት ሃገራት ዝበሃል ንጃንዳ ወያነ ንምዕዋት ኣብ ጉዳይ ኢትዮጵያ ን13 ግዜ እዩ ኣኼባ ኣካይዱ። እዚ ጭፍራ እንታይ ዘይገበረ? ንኤርትራ ብጾታዊ ዓመጽን ካልእን ከሲሶም እገዳ ከእውጁ፣ ብሚሳይላት ወያነ መሬት ኤርትራ ክሓርሱ፣ ነቲ ብሕጊ ዝተረጋገጸ መሬት ኤርትራ ባድመን ከባቢኡን ዳግማይ ንምግባት ምስ ኣሸቀልቶም ተመሻጢሮም ዝተጓዕዝዎ ርሕቀት ኣብ መዕለቢኡ ከይበጽሐ ናብ መበገሲኦም ምስ ተመልሱ፣ እቲ ጽላለኦም ምስ ኣሸቀልቶም መሊሱ ሰማይ እዩ ዓሪጉ። ብድሕሪ እዚ እንተኾነ እውን ኣይተማህሩን። ንዝረኸብዋ ናይ ግዜን ሰላምን ዕድል ተጠቒሞም ኣብ ክልላት ኣምሓራን ዓፈርን እዚ ዘይበሃል ዘስካሕክሕ ግፍዕታት እዮም ፈጺሞም። ኣብዘን ክልተ ክልላት ኣምሓራን ዓፋርን ወያነ ካብ ክራማት 2021 ካብ ዘውረድዎ ዘይተገለጸን ዘይተኾነነን ተግባራት ንቁንጣሩ ካብኡ ንመዘኻኸሪ ከነቕርበልኩም። 2831 ንጹሃን ኣምሓራን ዓፋርን ብዝተወደበ መገዲ ብጭፍራ ወያነ ተቐንጺሎም። 1350 ካልኦት ፍጹም ሰንኪሎም። 452 ኣምሓራን ዓፋርን ብኢሰብኣዊ ኣተሓሕዛ ተሳቕዮም። 74 ኣበይ ከም ዝኣተዉ ዘይተፈልጡን ብወያነ ዝተሰወሩን ድማ ኣለዉ። ብዘይካዚ 23,334 ገዛውቲ ብጭፍራ ወያነ ኣብ ክልላት ኣምሓራን ዓፋርን ተቓጺሉ። ናይ 52,000 ስድራ 865,627 ኩንታል እኽሊ ብወያነ ተዘሪፉ። ከብቲ ብወያነ ተዘሚተን። 28,544 ድኳናት በዚ ጭፍራ ተሰሪቑ። 2,500 ትካላት ጥዕና ኣብዘን ክልላት ማለት ክልላት ኣምሓራን ዓፋርን ዓንየን። ብቢልዮናት ዶላር ዝዋግኡ ንብረት ብጭፍራ ወያነ ናብ ትግራይ ግዒዙ። እዚ ኣብ 2021 ኣብ ውሽጢ ክልተ ኣዋርሕ ዝተፈጸመ ግፍዕታት ናይ ጭፍራ ወያነ እዩ። እዝን ካልእን ግፍዕታት ከም እተፈጸመ ብደረጃ ዓለም እውን እንተኾነ ንሰብኣዊ መሰላት ንጣበቕ ኢና ዝብላ ማሕበራት ኣጸቢቐን ይፈልጥኦ እየን። ጃንዳ ወያነ ነዚ ብምግባሩ ዋላ እውን እዘን ትካላትን ሃገራት ምዕራብን እንተፈለጣ ዋላ ሓንቲ ቃል ከምሉቓ ኣይደለያን። ካብ ቀደሙ እውን ከምሉቓ ድሌት ኣይነበረንን። ምኽንያቱ ነቲ እከይ ተግባራት ንኽፍጸም ንወያነ ባዕላተን ስለ ዘተባብዕኦን ስለ ዝመወልኦን። ብኣንጻር እዚ ግን ኮር ተገልበጥ ኮይኑ። ነታ በደል ዘይብላ ሃገርና ኤርትራ ብእገዳ ንምንብርካኽ ክጓየዩ እንከለዉ ፍጹም ኣይስልክዮምን እዩ እዞም ወገናት እዚኣቶም። የግዳስ ኤርትራ ኣብ ከምዚ ዝኣመሰለ ሕሱር ስራሕ ስለ ዘይትዋፈር ድምብርጽ ዝብላ እውን ኣይኮነን። ነቲ ትማሊ ብዋጋ ህይወት ዜጋታታ ዝረኸበቶ መሰላ ግን ንዝኾነ ፍጹም ኣሕሊፋ ኣይትህብን እያ። ኣብ ሃገራት ምዕራብ ይኹን ኣሜሪካ ኣፈኛታት ጉዳያት ወጻኢ ብምቅይያር፣ ተወከልቲ ቀርኒ ኣፍሪቃ ብምምዛዝ፣ ኣብ ሓፈሻዊ ባይቶ ውድብ ሕቡራት ሃገራት፣ ባይቶ ጸጥታ፣ ሰኔት፣ ኣብያተ ጽሕፈት ሰብኣዊ መሰላትን ካልእን ካልእን ስለ ዝተጓዓዓዝካን ስለ ዝተለዋወኻን ከኣ ነቲ ሓቂ ምቕያር ፍጹም ዝከኣል ኣይኮነን። ወያነ ኣብቂዑ እዩ፣ ክድሕን እውን ኣይክእልን እዩ። ሕቖ ከውሒ ኣባ ጎብየ ልቢ ዕብዩ ኲናት ተዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ተዓበየ። ኲናት ኣየፍርሖን መምህር ኲናት። ስሑል ብቐደሙ ካብ ቀዳሞት ሰላም ይጠሚቱ ኣዛሚዱ እምበር እንተፍሊጡ ፍሉጥ ዓዱ ተሓዝ የብሉን እንተግዲዱ፣ ተሓዝ የብሉን እንተግዲዱ። ገምገም ዓሊት ናይ ዛላምበሳ ተረተር ባድመ ሰፈር ዋርሳ ጎልጎል ባዳ ስገር ንጾረና ኣይተቕርቦም ይቀዘፉ ጌና። በሎም እወ። ኣይተቕርቦም ይቀዘፉ ጌና፣ ኣይተቕርቦም ይቀዘፉ ጌና። ሽርክነት ሽርሒ ጉርሒ ጉራ ጋህዲ ኣየነፍሒ ረኣዮ በለ ተኾይኑ መፍትሒ ጽገባብል ተኾይኑ መፍትሒ። ሕቖ ከውሒ ኣባ ጎብየ ልቢ ዕብዩ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ዓበየ። ካንዲዮም ረሲዖሞ እቲ ዕጥቅኻ ካንዲዮም ገግዮሞ እቲ ዕርድኻ ካንዲዮም ረሲዖሞ ሽራራኻ ኣየበል ድጎሞም ይፍለጡኻ፣ ኣየበል ድጎሞም ይፍለጡኻ። ኣንታ ወዲ ሳዋ ውላድ ጅግና በሲዕካ ትሓልፍ ኣርሓ ፎና ዘሊልካ ትሰግር ከም ደበና ድገመሎም ትሕሉፍ ታሪኽና ጨቢጥካዮ ኣለኻ ዓወት ፋና፣ ጨቢጥካዮ ኣለኻ ዓወት ፋና። ግንባር ቡሬ ኣብቲ ጻምእ ስፍራ ሩባ መረብ ክሳብ ዶብ ሑመራ ዝመከትካ ንጉራ ፈኸራ ሕድሪ ጅግና ቃሉ ከይተዕብራ ሓላው ወሰን ኢኻ ዋሕስና ኤርትራ፣ ሓላው ወሰን ኢኻ ዋሕስና ኤርትራ። ሽርክነት ሽርሒ ጉርሒ ጉራ ታህዲ ኣየነፍሒ ረኣዮ በል ተኾይኑ መፍትሒ ጽገባብል ተኾይኑ መፍትሒ። ሕቖ ከውሒ ኣባ ጎብየ ልቢ ዕብዩ ኲናት ተዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ተዓበየ። ልቢ ዕብዩ ኲናት ተዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ተዓበየ። ልቢ ዕብዩ እወ ኲናት ደኣ ነይርዎ እንድዩ 30 ዓመቱ። ዝኸበርኩምን ዝኸበርክንን ተኸታተልትና፣ ማይክ ሃመር ዝተባህለ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃና፣ ብ20 መስከረም 2022 ኣብ ዝሃቦ ጋዜጣዊ መግለጺ፣ ተወሊዑ ዘሎ ሳልሳይ ዙርያ ወተሃደራዊ ዕንደራ ብወያነ ምብጋሱ ዘማትእ ከም ዘይኮነ ብቓሉ ኣረጋጊጹ ነይሩ እዩ። ከምዚ ክብል ድማ እዩ ተዛሪቡ ዝነበረ። ኣነን ብጾተይን ብ2 ነሓሰ መቐለ ኣብ ዝበጻሕናሉ፣ መራሕቲ ትግራይ ንተኽእሎ ውግእ ይዳለዉ ከም ዝነበሩ ንጹር እዩ። ብዘይ ኣገልግሎታት ከምዚ ኢልና ክንቅጽል ኣይንኽእልን ኢና ኢሎምኒ ነይሮም ክብል ተዛሪቡ ነይሩ እዚ ፍሉይ ልኡኽ ሕቡራት መንግስታት ኣሜሪካ ማይክ ሃመር። መራሕቲ ወያነ መደቦም ኣቐዲሞም ንማይክ ሃመር ምንጋሮም ንዓና ንኤርትራውያን ብርቂ ዜና ኣይኮነን። ዕንደርኦም ካብ ብፈለማ ባርኾት ለኣኽቲ ከም ዝነበሮ ሓያሎ መዘኻኸሪ ምጥቃስ ይከኣል እዩ። ድሕሪ ፍሽለት ካልኣይ ዕንደራ ወያነ ብ10 ታሕሳስ 2021 ሓደ ካብ መራሕቲ ናይቲ ጃንዳ ዝኾነ ፋልሶ ጀነራሎም ኣብ ቴሌቪዥን ቀሪቡ ኣሜሪካውያን ወያነ ኣዲስ ኣበባ ኣትዩ ምስ ካልኦት ሰልፍታት ልፍንቲ ክፈጥር ይድርኽዎ ምንባሮም ምቅልዑ ኣይርሳዕን። ግን ስለምንታይ? ኣብ 2018 ዓመተ ምህረት ሓድሽ መንግስቲ ኢትዮጵያ ምስ ኤርትራ ሰላምን ምሕዝነትን ክፈጥር ምውሳኑ ኣብ ዞባና ትስፉው ምዕራፍ እዩ ኣቐልቂሉ። ህዝቢ ትግራይ እውን ከም ኣካል ህዝቢ ኢትዮጵያ መጠን ካብቲ ዝተፈጥረ ሰላም ክረብሕ ዝዓበየ ዕድል ነይርዎ እዩ። ዘራጊ እንከሎ ግን ጽሩይ ማይ ኣይስተን እዩ ከም ዝበሃል፣ እዚ ምዕባለ እዚ ንረብሓና ኣይኮነን ዝብሉ ናይ ርሑቕ ሓይልታት ምዕራብ ነቶም ካብ ስልጣን ኣንከራርዮም ንመቐለ ዝበርገጉ መራሕቲ ጃንዳ ወያነ ብዋጋ ህዝቢ ትግራይ ተስፍኡ ንህዝቢ ትግራይ ከጸልምቱ ኣትቢዖሞም። ፍሉይ ልኡኽ ሕብረት ኣውሮጳ ኣብ ቀርኒ ኣፍሪቃ ዝነበረ ኣሌክሳንደር ሮንዶስ ዝተባህለ ኣውሮጳዊ ኣብ ሓደ ኣጋጣሚ ከምዚ ክብል ምንጪ ስግኣቶም ደርጒሕዎ ነይሩ እዩ። ናይ ወያነ ወተሃደራዊ ዓቕሚ ተመሊሱ ኣብ ኢትዮጵያ መሰጋገሪ መንግስቲ ክሳብ ዘይቆመ፣ ኤርትራ፣ ኢትዮጵያን ሶማልን ፈጢሮሞ ዘለዉ ኪዳን ደልዲሉ ንምብራቓዊ ገማግም ቀርኒ ኣፍሪቃ ክቆጻጸሮ ተኽእሎ ኣሎ ኢሉ ነይሩ። ነቲ ሕብረት ናይዘን ሰለስተ ሃገራት ከም ስግኣት ናይ ኣውሮጳ ድማ እዩ ቆጺርዎም። ዝገርም እዩ። ኣውሮጳን ቀርኒ ኣፍሪቃን ከምዚ ብናይ መሬት ዶባት ዝራኸባ ጎረባብቲ ተቖጺርለይሲ፣ ሰላም ናይዘን ሰለስተ ሃገራት ግድነት ክዝረግ ከም ዘሎ ኣተንቢሁ ነይሩ እዚ ኣሌክሳንደር ሮንዶስ ዝተባህለ ኣውሮጳዊ በዓል ስልጣን ዝነበረ። ቅድሚ ግጭት ትግራይ ብ30 መስከረም 2020 ዓመተ ምህረት እተሰናደአ ምስጢራዊ ሰነድ ወያነ ብግዲኡ ምዕራባውያን ጽልዋ ቻይና ኣብ ቀርኒ ኣፍሪቃ ከም ዘሰክፎም፣ ድሌት ኣሜሪካን ቀዳማይ ሚኒስተር ኣብይን ዝሳነ ከም ዘይኮነ፣ በዚ ድማ ኣማራጺ ከናድዩ ተገዲዶም ከም ዘለዉ ይጠቅስ እሞ፣ ጃንዳ ወያነ ሻቕሎቶም መዝሚዙ ጥቡቕ ምትእስሳር ፈጢሩ ከም ዘሎ ኣብቲ ሰነዱ ይሕብር። መራሕቲ ወያነ ብ4 ሕዳር 2020 ለይቲ ንሰሜናዊ እዚ ሰራዊት ኢትዮጵያ ሓደጋ ክወድቅዎ እንከለዉ እምበኣር፣ ብዘይ ባርኾት ናይዞም ሃገራት ከም ዘይነበረ ክንጽረልና ይኽእል እዩ። እዚ ቀቢጻዊ ስጉምቲ እዚ ኣብዚ ዝሓለፈ ክልተ ዓመታት ኣብ ህዝቢ ኢትዮጵያ ብሓፈሻ፣ ኣብ ህዝቢ ትግራይ፣ ህዝብታት ኣምሓራን ዓፋርን ድማ ብፍላይ ኣውሪድዎ ዘሎ ገዚፍ ሰብኣዊ ህልቂትን ዕንወትን ዘሕንኽ ዛንታ ዕብዳን እዩ። ዘሕንኽ ጥራይ ዘይኮነ ግን ብሕጊ እውን ዘሕትት እዩ። ሕጊ እንተተኸቢሩ ማለትና እዩ። ዕንደራ ወያነ ንህዝቢ ትግራይ ለኪሙ ኣብ ዓዘቕቲ ምስ ተሸመ፣ ምዕራባውያን ኣበርቲዖም ዝወጨጩ ብዘይ ምኽንያት ኣይነበረን። እቲ ምውጫጭ ሕጂ እውን ይቕጽል ኣሎ። ዝያዳ ኩሉ ዘሰክፎም ጀማሪ ኲናት መን እዩ? ደራኺኸ? በቲ ወሪዱ ዘሎ ገዚፍ ህልቂትን ዕንወትንከ ተሓታቲ መን እዩ ዝብል ስዒቡ ዝመጽእ ግቡእን ሕጋውን ሕቶ እዩ ኣፍሪሕዎም። እዚ እውን ነዞም ኣሸቀልቲ ወያነ ዝሓትት ሕጊ እንተልዩ ማለት እዩ። ዘራእቲ ዕግርግር ብጻዕቅን ብውሁድን ቅኒት ክነዝሕዎ ዝጸንሑ፣ ኣብ ትግራይ ተፈጺሙ ዝበሃል ህልቂት፣ ናይ ኲናት ገበን፣ ዕንወትን ዘረፋን፣ ጾታዊ ዓመጽ፣ ጥሜትን ጭንቅን ወዘተ ዝኣርምኡ በብዓይነቱ ናይ ምስይጣን ዘመተ ጠቐነን ክስን እምበኣር፣ ዕላምኡ ብቐንዱ ነዚ ገበን እዚ ንምኽዋል እዩ። እምብዛ ገዚፍ ህልቂትን ዕንወትን ክፍጠር ዝደረኹ ወገናት ካብ ተሓታትነት ንምህዳም ዝዓጠንዎ ዕብሎኻ ግን ታሪኽ ዓለምና ፍጹም ክድምስሶ ተኽእሎ የብሉን። ብግናዕ ኢድ ብርሃን ጸሓይ ምኽዋል ኣይከኣልን እዩ። እምበኣርከስ ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ከምቲ ኩሉ ግዜ እንብሎን ስራሕና እውን ውጽኢታዊ ንክኸውን ኣዝዩ ስለ ዝሕግዘናን፣ ሳብስክራይብ፣ ሸርን ላይክን ምግባር ፍጹም ኣይትረስዑ። ካልእ ግዜ ብኻልእ ትሕዝቶ ክንራኸብ ኢና። ኤፍረም ግደ ንኹላትና ሰላም ወሰናይ። ዓወት ንህዝብታት ኤርትራን ኢትዮጵያን። ዓወት ንሓፋሽ።